ሰላም፣ ከመይ ትውዕሉ ክቡራትን ክቡራን ተኸታተልቲ ቻነልና? ንሎሚ ዕለት ዝበልናዮ ዕለታዊ ዜና ስፖርት ሒዝና ቀሪብና ኣለና። ሰናይ ምክትታል። ትማሊ ምሸት ግጥማት ቻምፒየንስ ሊግ ቀጺሉ ኣብ ዘምሰየሉ ናይ መወዳእታ ሰሌዳ ጸወታ ብምክያድ ናብ ኣውዲቕካ ምሕላፍ ተሰጋጊሩ። ኣብዚ ትማሊ ዝተኻየደ ግጥም ከም ትጽቢት ብዙሓት ኣዝዩ መሳጥን ናይ ደረጃ ምቅይያራትን ዝተራእየ ምሸት ኮይኑ ሓሊፉ። ዝዓበየ ሸፈነ ተዋሂብዎ ዝተኻየደ ግጥም PSG ኣንጻር ኒውካስትል 1 ብ1 ተፈላልየን ነጥቢ ብምምቓል ካብ ብቐጥታ ናብ ዙር 16 ዝሓልፋ ጋንታታት ወጺአን ናብ ተጻርየን ናብ ዙር 16 ዝሓልፋ ጋንታታት ተጸንቢረን። ናብ ጸወታ ምስ ንምለስ PSG እያ ካብ ፈለማ ጸወታ ክትዝውሮ ብምጅማር ኣብ 6ይ ደቂቕ ብቫር ዝሓለፈት ፍጹም ቁላዕ ብዕዉት ሽልማት ባሎን ዲዮር እዚ ዓመት ዝኾነ ተጻዋታያ ፈረንሳዊ ኦስማን ደምበለ ብዝሰሓታ ተኸፊቱ። እንተኾነ ኣብ 8ይ ደቂቕ ኣካፋሊ እዛ ክለብ ፖርቱጋላዊ ቪቲንያ ካብ ደገ ቀሊዑ ዘመዝገባ ሸቶ 1 ብ0 መርሐት። ሓላው ርዳት ክለብ ኒውካስትል እንግሊዛዊ ኒክ ፖፕ ዝመለሳ ፍጹም ቁላዕ ተመስጊኑ ከይወደአ እያ እዛ ሸቶ ኣርኪባቶ። መበል 22 ደቂቕ PSG ንብሉጽ ናይ ክንፊ ኣጥቃዕያ ጆርጅያዊ ክቪቻ ክቫራትስኬልያ ብማህረምቲ ክትከስሮ ብምግዳዳ ብፈረንሳዊ ዲዚረ ድወ ቀይራቶ። መበል 47 ደቂቕ ቅድሚ ዕረፍቲ ኣከፋፋሊ ኒውካስትል እንግሊዛዊ ጆ ዊሎክ ካብ ወዲ ጋንትኡ ዳን በርን ዝተቐረበትሉ ኩዕሶ ናብ ሸቶ ብምቕያር ንጋንትኡ ማዕረ ብምግባር ንዕረፍቲ ሒዝዋ ወጺኡ። እዘን ጋንታታት ካብ ዕረፍቲ ተመሊሰን ሸቶ ዘይተራእዮ ሕልፍ ሕልፍ ኢለን ብዝፈተንኦ ጸወታ 1 ብ1 ተዛዚሙ። እዚ ውጽኢት ንክልቲኤን ሓጋዚ ክኸውን ኣይከኣለን። ካልእ ኣብዚ መዓልቲ ካብ ዝተኻየዱ ኣደንጻዊ ውጽኢት ሰኒዱ ዝተዛዘመ ግጥም በነፊካ ኣብ ሜዳኣ ንሪያል ማድሪድ ዓዲማ ዘካየደቶ ጸወታ እዩ ነይሩ። ኣሰልጣኒ ክለብ በነፊካ ፖርቱጋላዊ ሆዜ ሞሪኖ ነታ ጥዑይ ገይሩ ዝፈልጣ እስፓኛዊት ክለብ ሪያል ማድሪድ ኣንጻር ተጻዋታይ ዝነበረ ኣብዚ ግዜ እዚ ንሪያል ማድሪድ ዝዕልም ዘሎ እስፓኛዊ ኣልቫሮ ኣልቤሎኣን ክገጥም እዩ ኣብ ሜድኡ ኣብ ቅድሚ ደገፍቱን ብዘለዉ ተጻወትቲ ዝተዳለወ። ጸወታ ኣብ 3ይ ደቂቕ ኢጣልያዊ ማእከላይ ዳኛ ዴቪድ ማሳ ንተጻዋታይ ሪያል ማድሪድ ፈረንሳዊ ኣከፋፋሊ ኣውረለን ቹቻመኒ ብዝሃቦ ብጫ ካርዲ እዩ ጀሚሩ። እዚ ዳኛ ኣብ መበል 18 ደቂቕ ንእንግሊዛዊ ኣከፋፋሊ ጁድ ቤሊንግሃም ኣብ ልዕሊ ተጻዋታይ በነፊካ ኣርጀንቲናዊ ጁያን ሉካ ፓስቶሪኒ ፋውል ፈጺምካ ኢሉ ንበነፊካ ፍጹም ቁላዕ እንተሃባ እቲ ኣርጀንቲናዊ ተጻዋታይ ካብ መስመር ወጻኢ ብምጽንሑ ንቫር ሓቲቱ ክስርዛ ተገዲዱ። መበል 26 ደቂቕ ኣከፋፋሊ ክለብ ሪያል ማድሪድ ቱርካዊ ኣርዳ ጉለር ኣትሪሩ ዝቐልዓ ኩዕሶ ዓንዲ ልዳት ተጸጊዓ ወጺኣ። ፈተነታት ዘየቋረጸት ሪያል ማድሪድ መበል 30 ደቂቕ ኣጥቃዓያ ፈረንሳዊ ኪልያን ምባፐ ካብ ወዲ ጋንትኡ ራውል ኣሰንሲዮ ተዓጺፋ ዝመጸቶ ኩዕሶ ብርእሱ ኣላቲሙ ኣብ ሰኪዔት ኣርኣያ። መበል 36 ደቂቕ ኣብ ሜድኦም ዝገጥሙ ዝነበሩ በነፊካውያን ካብ ኖርዌጃዊ ኣጥቃዒኦም ኣንድረስ ሽልደሩፕ ዝረኸብዋ ሸቶ ምስ ማድሪዳውያን ተመዓራረዩ። መበል 47 ደቂቕ ኪልያን ምባፐ ንወዲ ጋንትኡ ብራዚላዊ ቪኒሲየስ ጁኒየር ዘቐበሎ ኩዕሶ እዚ ወዲ ጋንትኡ ብጸቢብ ንግዳም ሰዲድዋ። ኣብ ተወሳኺ ደቂቕ ቅድሚ ዕረፍቲ ኣከፋፋሊ ክለብ ሪያል ማድሪድ ፈረንሳዊ ኣውረለን ቹቻመኒ ንተኸላኻሊ በነፊካ ኣርጀንቲናዊ ኒኮላስ ኦታመንዲ ኣብ ቦርታ ደፊኡ ንጋንትኡ ፍጹም ቅላዕ ኣዕደያ። ነዛ ዕድል ድማ ግሪኻዊ ኣጥቃዓይ በነፊካ ቫንጀሊስ ፓቭሊዲስ ንሓላዊ ልዳት ሪያል ማድሪድ ቤልጂማዊ ቆማት ሓላዊ ልዳት ቲቦት ኮርቱዋ ኣስጊሩ ኣመዝገባ። ንዕረፍቲ ድማ በነፊካ 2 ማድሪድ 1 ወጻ። ድሕሪ ዕረፍቲ ጸወታ ነዳዲ ተወሲኹ እዩ ተመሊሱ። መበል 55 ደቂቕ ተጻዋታይ ፓቭሊዲስ ዝሰርሓ ኩዕሶ ኖርዌጃዊ ወዲ ጋንትኡ ሽልደሩፕ ናብ ሸቶ ብምቕያር ንደገፍቱ ሓጎስ ኣሰራሰሮም። እዛ ሸቶ ንበነፊካውያን ኣብ ጸብለልታ ብምሕጋዝ ስለ ተሕልፎም ኣዝያ ኣገዳሲ ሸቶ ነበረት። እንተኾነ ተጻወትትን ደገፍትን በነፊካ ን3 ደቂቕ ሓጎሶም ምስ ጸንበሉ ኣጥቃዓይ ሪያል ማድሪድ ፈረንሳዊ ኪልያን ምባፐ ካብ ወዲ ጋንትኡ ቱርካዊ ኣርዳ ጉለር ብዝረኸባ ኩዕሶ ናብ ሸቶ ብምቕያሩ ንዕኡን ንጋንትኡን ካልኣይቲ ሸቶ ብምምዝጋብ ንስታድዩም በነፊካ ጸጥ ኣበሎ። በነፊካ 3 ማድሪድ 2። ድሕሪ እዛ ሸቶ ተጻወትቲ ክልቲኤን ክለባት ንጸወታ ብጥንቃቐ ክሕዝኦ ዝደለዩ እንክመስሉ ክሳብ 90 ደቂቕ ክተሓላለዉ ኣሕሊፎመን። ኣብ መበል 92 ደቂቕ ተኸላኻላይ ሪያል ማድሪድ እስፓኛዊ ራውል ኣሰንሲዮ ነጥቃዒ በነፊካ ብሕማቕ ገምጢሉ ካልኣይቲ ብጫ ብምውሳድ ነታ ኣብ ቅድሚ ዕረፍቲ ዝወሰዳ ብጫ ወሲኹ ብቐይሕ ካብ ሜዳ ተሰጎ። እዛ ቀያሕ ካርድ ንተጻወትቲ በነፊካ ዓቢ ፍናን ትህብ ነበረት። ኣብ መበል 93 ደቂቕ ኣጥቃዒ ሪያል ማድሪድ ኪልያን ምባፐ ካብ ሓላው ልዳት በነፊካ ክቐልዓ ኣብ ኣየር ዝሰደዳ ኩዕሶ መንጢሉ ጎል ብምምዝጋብ ንዳኛ ክምስጥ ኣይከኣለን። ፋውል ንቦርቴላ ተዋህበት። በዛ ውሳነ ሕጉስ ክኸውን ዘይከኣለ ብራዚላዊ ኣጥቃዒ ክለብ ሪያል ማድሪድ ሮድሪጎ ግን ምስ ዳኛ ብምክታዕ ኣደዳ ብጫን ቀይሕን ብምዃን ንጋንትኡ ብምህሳይ ንበነፊካ እንጀራ ከፈተላ። እዚ ግን በነፊካ ዕድላ ምስ ትጥቀመሉ እዩ። ኣብ መበል 96 ደቂቕ በነፊካ ናይ ነዊሕ ቅላዕ መቕጻዕቲ ረኸበት። ሓላው ልዳት እታ ክለብ ዩክሬናዊ ኣናቶሊ ቱርቢን ቦትኡ ሓዲጉ ዕድሉ ክፍትን ናብ መስመር ምክልኻል ማድሪድ ኣብ ዝኣተወሉ ካብ ኖርወጃዊ ወዲ ጋንቱ ፈደሪክ ኣውረሰንስ ዝተሰደት ናይ መወዳእታ ኩዕሶ ናብ ሸቶ ቀየራ። እዛ ሸቶ ድሕሪ ምምዝጋባ ካብ ኣሰልጣኒኦም ፖርቱጋላዊ ሆዘ ሞሪኖ ጀሚርካ ኩሎም ተጻወትን ስታፍን ክለብ በነፊካ ሓጎሶም ንምግላጽ ንሜዳ ክወሩ እዮም ተራእዮም። ካልእ ኣብዛ መዓልቲ ካብ ዝተኻየዱ ግጥማት ቸልሲ ናብ ኢጣልያ ጌሻ ኣብ ዘካየደቶ ጸወታ ተጻዋታ ብራዚላዊ ጃኦ ፔድሮ ክልተ ሸቶታት ከምኡ ድማ ካብ ኢንዞ ፈርናንደስ ብዝረኸበተን ሰለስተ ሸቶታት ነታ ካብ ኣንቶኒ ቬርጋን ራስሙስ ሆይሉንድን ክልተ ሸቶታት ዝረኸበት ናፖሊ 3-1 ረቲዓታ። እዚ ጸወታ ዓቢ ግምት ተዋሂብዎ ዝተኻየደ ጸወታ እኳ እንተነበረ ተጻወትቲ ክልቲአን ጋንታታት ግን ኣዝዩ ጥንቁቕ ጸወታ እዮም ኣካይዶም። ኣብዛ ጸወታ ቸልሲ ኣቐዲማ ብኣከፋፋልያ ኣርጀንቲናዊ ኢንዞ ፈርናንደዝ ብዘመዝገበላ ሸቶ ቀዲማ መሪሕነት እኳ እንተሓዘት ድሒራ ዝተበራበረት ናፖሊ ካብ ተጻወታ ኢጣልያዊ ኣንቶኒዮ ቬርጋንን ካብ ማንቸስተር ዩናይትድ ብልቓሕ ተሰዲዱ ብሉጽ ብቕዓት ኣብ ምርኣይ ዘሎ ዴንማርካዊ ራስሙስ ሆይሉንድን ብዝረኸበተን ሸቶታት 2-1 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ግን ቸልሲያውያን ነቲ ሃዲኦም ዝጻወትዎ ዝነበሩ ጸወታ ኣብ መበል 61 ከምኡውን 82 ደቂቕ ካብ ኣጥቃዓዮም ብራዚላዊ ጃኦ ፔድሮ ብዝረኸበተን ክልተ ሸቶታት ካብ ድሕሪት ተበጊሳ 3-2 ተዓዊታ ኣገደስቲ ሰለስተ ነጥቢ ካብ ናፖሊ ወሲዳ ናብ ዓዳ ተመሊሳ። ኣብዚ ጸወታ ናፖሊ እንተትዕወት ነይራ ተጻርየን ናብ ዝሓልፋ ጋንታታት ከእትዋ እንከሎ ንቸልሲ ድማ ናብ ቀዳሞት ሸሞንተ ጋንታታት ክትኣቱ መዓንቀጻ ነይሩ። ካልእ ፖርቱጋላዊት ክለብ ስፖርቲንግ ሊዝበን ናብ እስፓኛዊት ኣትለቲክ ክለብ ጌሻ ተቐይሩ ካብ ዝኣተወ ብራዚላዊ ኣሊሰን ሳንቶስ ብዝረኸበታ ወሳኒ ሸቶ ኣብ ልዕሊ እዛ እስፓኛዊት ክለብ ኣገዳሲ ናይ 3-2 ዓወት ብምምዝጋብ ምስ ቀዳሞት ሸሞንተ ክለባት ኮይና ውድድራ ዛዚማ። ቅድሚ ዕረፍቲ ኣትለቲክ ክለብ ነዚ ጸወታ ክልተ ግዜ ብምምራሕ ብናይ 2-1 መሪሕነት ሒዛቶ እኳ ንዕረፍቲ እንተወጸት ድሕሪ ዕረፍቲ ግን ተጻወትቲ ስፖርቲንግ ሊዝበን ካብ ድሕሪት ተበጊሶም ነዚ ጸወታ ክዕወትሉ ብምኽኣሎም ናብ ቀዳሞት ሸሞንተ ክለባት ብቐጥታ ዝሓልፋ ክሰግሩ ኣኽኢልዎም። እንግሊዛዊት ክለብ ማንቸስተር ሲቲ ንጋላታ ሳራይ ዓዲማ ብሸቶታት ንኖርዌጃዊ ኤርሊን ሃላንድን ፈረንሳዊን ቸርኪን 2-0 ረቲዓ ምስ ቀዳሞት ሸሞንተ ጋንታታት ኮይና ሓሊፋ። ኣርሰናል ንቆጵሮሳዊት ክለብ ካይላት ኣልማቲ ዓዲማ ኣብ ዘካየደቶ ግጥም ንዝበዝሑ ቀዳሞት ተሰላታ ኮፍ ብምባል 3-2 ጸቢብ ዓወት ኣመዝጊባ ቀዳማይ ደረጃ ዓቂባ ወዲኣ። ዝተረፉ ግጥማትን ውጽኢቶምን ምስ ንርኢ ባየር ሙኒክ ንPSV ኣይንድሆቨን 2-1፣ ባርሴሎና ንኮፐንሃገን 4-1፣ ብዶግሊሚት ንኣትለቲኮ ማድሪድ ኣብ ሜዳ 2-1፣ ሊቨርፑል ንቃራባግ 6-0፣ ቶተንሃም ንፍራንክፈርት ኣብ ሜዳ 2-0፣ ኢንተር ሚላን ንቦሩስያ ዶርትሙንድ ኣብ ሜዳ 2-0፣ ክለብ ብሩጅ ንማርሴ፣ ባየር ሌቨርኩሰን ንቪያሪያል ብተመሳሳሊ 3-0፣ ኦሎምፒያኮስ ንኣያክስ ኣምስተርዳም 2-1፣ ፓፎስ ንስላቪያ ብራግ 4-1፣ ዩኒየን ሰንት ጁልየን ንኣትላንታ 1-0፣ ከምኡ ድማ ሞናኮ ምስ ጁቬንቱስ 0-0 ተፈላለየን። በዚ መሰረት ኣርሰናል፣ ባየር ሙኒክ፣ ሊቨርፑል፣ ቶተንሃም፣ ባርሴሎናን ቸልሲ፣ ስፖርቲንግ ሊዝበን ከምኡ ድማ ማንቸስተር ሲቲ ቀዳሞት ሸሞንተ ጋንታታት ናብ ዙር 16 ዝሓልፋ ክኾና ክኢለን ኣለዋ። ዝኸበርኩም ተኸታተልትና ንሎሚ ዝበልናይ ዕለታዊ ዜና ስፖርት ኣብ ዛዚምና ኣለና። ኣብ ዝመጽእ ብኻልእ ዜና ስፖርት ክሳብ ንራኸብ ሰላም።